ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሓራይ እምበኣር ክቡራት ተዓዘብቲ፣ ሕጂ ንሰርሖ ስራሕ ኣብ ኣዲስ ኣበባ ኮይነ ዝሰርሖ ዘለኹ ንጥፈታት፣ እዚ ትርእይዎ ዘለኹም ታርጋ መእሰሪ እዩ። ማተርያል ድማ ኣሉሚኒየም ክላይንዲንግ ዝበሃል፣ ሓንቲ ፖላሶ ተሰሪሓ ምስ ተወርደት ካብቲ ዝተረፈ ቁርፅራፅ፣ ንምንታይ መዓላ ከም ነውዕሎ ንኽእል ሓፂር ናይ ስራሕ ክሬቲቭ እየ ከርእየኩም። እዚኣ መጀመርያ ምልእቲ እያ ነይራ። ስኬች ጌርና ምስ ወዳእና ጅግሶም ኣላ ማሽን ናይ ኢድ ብኣ ጌርና ተን ቅርፂ ነውፀን። ቀሪፅና ምስ ኣውፃና ድማ ስቲከር በዚኣ እንዳገበርና እታ ስቲከር ቆሪፅና ኣውፂና ኣብዚኣ ንልጥፈን ማለት እዩ። እዚ ባንዴራ ከከም ደስ ዝበለና ንገብረሉ ማለት እዩ። ታርጋ ማእሰሪ ኣብዚ ይኣቱ። ታርጋ ኣብዚ ይእሰር ማለት እዩ። ሽዑ ሓደ እታ መኪና ኣንፀባራቒ ግበሩ ስለ ዝብል ብትራፊክ እዚ የንፀባርቕ ምሸት ማለት እዩ። ካልኣይ ከዓ ነታ መኪና ከዓ ውበት ይህባ ማለት እዩ። መልክዕ ዘለዎ ይኸውን ማለት እዩ። ብዝተፈላለየ ዓይነት ማለት እዩ። እዚ ትሪእዎ ዘለኹም እዚኣ ሕጂ ንኣብነት እዚ ብጣዕሚ ደንፀባርቕ ምሸት ትራፊክ የገድዶም ማለት እዩ፣ እዚ ክትገብሩ ኣለኩም ኢሉ። ሕጂ እዚአን ታኬታ እየን። ሕጂ ኳስ በፍቅር እንጂ አይደለም በግርግር ማለት ነው ትርጉሙ። እዚኣ ታኬታ ናይ ጫማ እየን። እዚኣ ከዓ ልቢ ከም ትሪእዋ ዘለኹም ዝተፈላለየ ዓይነት ዲዛይን ጌርና ክንሰርሖ ንኽእል ማለት እዩ። እዚ ከዓ ኖርማል ዲዛይን ካብ ስእሊ ወፃኢ ማለት እዩ። እዚአን ሕጂ ኣብ ኣዲስ ኣበባ ንመጀመርያ ዝሰርሐን ሰብ የለን። ባዕለይ እንታይ ክሰርሕ ኣለኒ እንዳዘርኩ እንዳኸድኩስ ኩለን ታርጋ መእሰሪ ተረኣኹ ምንም ዲዛይን ዘለዎ እቲ ኣብ ውሽጥኻ ዘሎ ስእሊ ይሕግዘካ ማለት ክሬቲቭ እንታይ ክገብር ኣለኒ ኢለ ብኸምዚ ክሰርሕ ጀሚረ ማለት እዩ። ሕጂ ካብዚ ዝተርፍ ቁርፅራፅ ኣሉሚንየም ድማ ከምዚ ትሪእዎ ንምንታይ ንጥቀመሉ? ጊፍት ኣርቲክልስ ንኣሽቱ ማለት እዩ። ከምዚ ጌርና ከዓኒ ኣብ ገዛና ጊፍት ኣርቲክልስ ከነቕምጦ ንኽእል ማለት እዩ። እዚኣ ትሪእዋ ኣለኹም። እዚ ሕጂ ኣብ ውሽጢ ጋቢና መኪና ድጥልጠል። ሕጂ ብዙሕ እንዳኣከብኩ እየ ዘለኹ። ኣብዚ ኩረጃ ገለ ስለ ዘሎ ዝኾነ ሓሳብ ስለ ዝስረቕ፣ ሃይ ፕሮዳክሽን ገይረ ክዝርግሖ እየ ዝብል ዘለኹ። ብብዝሒ ኣብ ኣቐሚጠዮ ኣለኹ፣ እንዳሰራሕኩ እየ ማለት እዩ። ትርፊ ግዜ ከምዚ ትሪኦ ዘለኹም ፍርቂ እንዳሸጥኩ ፍርቂ ከዓ እንዳቐመጥኩ ብዙሕ እንዳኣከብኩ እየ ዘለኹ ማለት እዩ። ንኣብነት እዚኣ ሕጂ ትሪኦ ዘለኹም ናይ ኤርትራ መግለጺ ጊመል ኣብ ብረታዊ ቃልሲ ብዙሕ ኣበርክቶ ዘለዋ። ሕጂ እዚኣ ንሃገርና ትገልጽ ማለት እዩ። ታሪኽ ናይ ሃገርና ኣብ ገዛና ከምዚኣ ኢላ ኮፍ ትብል ኮላ ብዙሕ ኣበርክቶ ደስ ትብለና ማለት እዩ። ቅርጻ ኩሉ ሻዕ ይወድቕ እዩ። እዚኣ ሕጂ ፍልይቲ ተብላ ትኽእል ዝኾነ ቅርጻ ብጀሶ ዝተሰርሐ፣ ብችሚንቶ ዝተሰርሐ ተወዲቑ ይስበር እዩ። እዚኣ ግን ወዲቓ ወላ ሓንቲ ትስበርን ማለት እዩ። እቲ ፍልይነቱ እዚ እዩ። ወዲቓስ ኣይስበርን። ኣሉሚንየም ክላይንድ እዩ። ካብኡ ንኣሽቱ ስቲከራት፣ ዌስቴጅ ኢልና ንድርብዮም ነገራት ከዓ ኣብ ምንታይ ክንጥቀመሎም ከም ንኽእል ከዓ ሓንቲ ንእሽተይ ንሰርሕ ኢና ማለት እዩ። ከም እዚ ትሪእዎ ዘለኹም ቁርፅራፅ ስቲከር ኣብ ፌስታል ኣኪበ ኣለኹ። እዚ ቁርፅራፅ ስቲከር ከመይ ጌርና ኣብ ሓደ ቅነ ዝኾነ ገንዘብ ኣይነበረንን ሰንበት። ሕጂ ንሻሂ ዝኸውን ወላ ሓንቲ ገንዘብ ኣይነበረንን። ኢትዮፒስ ኣብዚ መፅዮም ነይሮም ናይ ህፃናት መዘናግዒ ኣብዚ ኮንዶሚንየም። በዚአን 300 ኣብ ውሽጢ ፍርቂ ሰዓት እትየ ኣለኹ ማለት እዩ። በዚአን ቁርፅራፅ ስቲከር ባንዴራ እንዳሰራሕኩ ማለት እዩ። ምክንያቱ እዚ ስቲከር ትሪእዎ ሰንቲሜተር ኣለዎ። ኣብዚ ክንድርብዮ ከም ደይብልና እዮም ኣብ ቻይና ተሰሪሑ ብሰንቲሜተር እቲ ስቲከር ክንጥቀም ከም ዘለና ብቁጠባ። ጅምባር መጀመርያ ባንዴራ እንሰርሕ ኢና ማለት እዩ። ዋላ ናይ ኢትዮጵያ ባንዴራ ክንሰርሕ ኢና ሕጂ። ካተር መሳርሒ ዘድልየና ካተር፣ ሩለር፣ ዝኾነ መስመር ከምዚ ዓይነት ማለት እዩ። መጀመርያ ልክዕ ከምዚኣ ኣርባዕተ መኣዝን፣ ካብዚኣ ንእሽ ድበለት ወይ ዕብይ ድበለት ኣብ ገጽና ዝልጠፍ ማለት እዩ ነዳሉ። ከምዚኣ ምስ ኣዳለና ልክዕ ናታ፣ ሕጂ ባንዴራ ናይ ኤርትራ እንዲና ንሰርሕ፣ ልክዕ ከምዚኣ ሰለስተ መኣዝን ነዳሉ ማለት እዩ። ሕጂ ሕጂ መጀመርያ ኣርባዕተ መኣዝን ምስ ቆረጽና ስቲከር፣ ከምዚአን እተን ዘድልያና ባንዴራ፣ ናይ ባንዴራ ከለር፣ እዚአን ከኣ ስሉስ ከለር። ናይ ኤርትራ ባንዴራ ኢና ነዳሉ ሓቀይ። እዛ ጌርና ቀሪጽና፣ ኣብዚኣ ንልጥፋ። እዚኣ ቀጠልያ ከኣ፣ እዚኣ ንልጥፋ። ክንልጥፍ ከለና ኩሉ ሻዕ ንፋስ ከይኣትወና ንጥንቀቕ ኣለና ማለት እዩ። ንፋስ ከይኣትወና ንጥንቀቕ ኣለና። ሽዑ እዚኣ እዚኣ ባንዴራ ናይ ኤርትራ። ዝተፈላለየ ዓይነት ጽምብላሊዕ ኣብ ገጽና ዝልጠፍ ማለት እዩ ክንሰርሕ ንኽእል። ሓደ ቕነ ዝኾነ በዚአን ኣብ ስታድዩም ናይ ኢትዮጵያ ብነጻ ብሄረ ብሄረሰቦች ነይሩ፣ ባንዴራ ከምዚ ብነጻ ሰሪሐሎም ዝያዳ ካብ ህዝቢ ጽቡቕ ፌድባክ ረኺበ ማለት እዩ። ብዙሕ ሰብ ዝተባብዐኒ ረኺበ ማለት እዩ። እዚኣ ብዙሓት ድኻታት ነይሮም፣ ኣብኡ ብነጻ ህቦም ነይረ ቆልዑት። 40 ቅርሺ እዩ ፌስ ከለር። እዚኣ ግን ብ5 ቅርሺ እየ ዝሸጠሎም ነይረ። ኣብዚ መንበሪ ቦታይ፣ ኣብዚ መብራት ሃይል፣ ሓደ ቕነ ሰንበት ሰሊ ነበረንን ኣብ ውሽጢ ፍርቂ ሰዓት 300 በዚአን ዌስቴጅ ነገራት ተጠቒመ ማለት እዩ። ዌስቴጅ ክህሉ ከም ዘይብሉ እየ ኣብዚኣ መልእኽቲ ከመሓላልፍ ዝደሊ። ስለዚ ኩሉ ኣብ ገዛና ኮይና ብዙሕ ነገር ክንገብር ንኽእል ኢና ማለት እዩ። እንታይ እቲ ቀንዲ ድሌት ክህሉ ኣለዎ። If there is no will, there is no well። ድሌት ተዘየሉ ጽቡቕ ነገር የለን። If there is no will, there is no well። ሕጂ እዚኣ ቀሊጥና ትሪእዎ ዘለኹም ኩሉ ነገር ብዙሕ ንሰርሕ ንኽእል ማለት እዩ። እዚ ቁርጽራጽ ማለት እዩ። ኣብ ቻይና ብሰንቲሜተር ትሪኦ ኣለኹም። ኣብዚ ሰንቲሜተር ኣሎ ስቲከር ብግልባጡ። ዝኾነ ዲኮር ዝሰርሕ ኣብዚ ናይ መኪና ርእዮም እየ። ኩሎም ይጉሕፎ እዮም ተደርቢ ስረይ። ንምንታይ ደኣ እሞ እዚ ሰንቲሜተር ተጠቒሞም ሰሪሖሞ እዚ መስመር ድብል ሓሳብ ሒዝኒ ማለት እዩ። እዛ ብዙሕ ነገር ክንሰርሓሉ ንኽእል ኢና ኣብ ገዛና። ዕድመ ናይ ቆልዓ ክኸውን ከሎ ክርስትና ንደቅና ዝያዳ ዘሐጉስ ባዕልና ክንሰርሖ ንኽእል ማለት እዩ። ካልእ ኣብዚ ኢትዮጵያ ዝሰራሕክዎ ነገራት ብዙሕ ኣሎ። እዚ ከምዚ ናይ ክሬቲቭ ነገር ማለት እዩ። ካብቲ ፍሉይ ዝሰራሕኩ። እዚኣ ንሪኣ ዘለና ኣብ ገዛ ኣላ፣ ሓምሓም እያ ትሪእዋ ዘለኹም። ስጋብ ሕጂ ካብቲ ዝሰራሕክዎ ደስ ትብለኒ ነገር እዚኣ እያ። በቃ እዚኣ ሓምሓም ትሪእዋ ዘለኹም ብተፈጥሮኣ ጠምዛዛ እያ፣ ጥውይ ዝበለት እያ ማለት እዩ። ኮነ ኢልካ ዝጠወኻያ ትመስል። ሕጂ እዚኣ ኣምፑል እያ። ኣብ ገዛ ኣብ ኮሞዲኖ በዚኣ በዚ ተብርህ፣ በቲ ከዓኒ መግለጺ ዘለዋ Beauty of Culture and Nature ኢለ ሰሚያ ካብ ውድድር የውፅእያ። ዝኾነ ይጠዓመኒ ነይሩ ኣብቲ ውድድር ክሳተፍ ካብ ኤክስፖ። ኣብ ዝኾነ ግዜ ግን ነዚኣ ሒዘ ክወዳደር ደሊ ኣብዚ ናይ ኤግዚቢሽን ውድድር እንድሕር ሃልዩ ናይ ስእሊ። ሕጂ ከም ዝረኣኹሞ ሓምሓም እዩ። ሓምሓም ኣብ ገጠር ተደርቢ ኢና ንሪኦ። ስለዚ ኣብ ዝተፈላለየ መዓላት ከም ዝውዕል መልእኽተይ ማለት እዩ። እዛ ትሪእዋ ዘለኹም ድማ ፔንቲንግ እያ። ኣነ ዋዕላ ኣፍሪቃ ነይሩ ኣብዚ ኢትዮጵያ ኤግዚቢሽን ኣቕርብ ምስ በሉኒ ካብተን ዝነበራኒ ቅብኣታት ነዚኣ ከቕርብ ክኢለ ማለት እዩ። ካብ ዝተፈላለየ ዝመፁ ሰኣልቲ ነይሮም ኣብዚ፣ ካብ ዒራቅ ዝመፀ ነይሩ፣ ካብ የመን። ሕጂ እዚኣ "My heart is America, but my head is Africa" ዝብል ኣርእስቲ እየ ሂበላ። UNSR ገዚኦማ እዚኣ ስእሊ እዚኣ። ከም ትሪእዎ ዘለኹም ናይቲ ስእሊ መግለጺ ምስሉ ገለ ኩሉ ናይ ኣሜሪካ እዩ እቲ ድረስ፣ ግን ማንነቱ ክቕይር ከም ዘይክእል ማለት እዩ። መንነቱ እንታይነቱ ሳይቅየር ናይ ሓደ ሰብ። ሓራይ እዚኣ ትሪእዋ ዘለኹም ከዓኒ ብሞልድ ጆስ እያ ተሰሪሓ ዘላ፣ ምልክት ናይ ሰላም ማለት እዩ። ሕጂ ሞልድ ክሰርሓላ እያ ዝያዳ ባዕለይ ክሳይ ዘብል ዘለኹ ብዙሕ ዱፕሊኬት ኣይገበርኳን። ናብ ምልክት ሰላም ትገልጽ ማለት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝነቀለ፣ ልዑል